بشم يسوس ولد كنسخة كم بارع زجبر فلتات قبل ما عند سلزق تصعبه يبارخ كله ملو حرنة سلزخون يبارخ كله ملو عرفت سلزخون يبارخ كله بشم يسوس كريستوسم آمين praise God يسوس قويتايو سولو ما عندي متحف طبابينا خنرى مالتي متحف مثالي ويكا متحف طبابينا خنرى مثالي متحف ميشيل هاي يقولوا أبتناي إبرايست مالتيو ناي مسلاتات ويكا ناي بارابلس ويكا ناي بروفربس متحف كوينا تقص حدا خمسة تبلالا مسلاتات سولومون ود داويت نجوس إسرائيل اللي يجمر دحاري طبابن تكسات نمفلات قالات فلتات نمستوعال زلبم تكسات صدقن فردن قنعنان نمقبال نتوم جرهتاتسي طباب نمن اسي دما فلتاتن طنقاقن نمهاب ايو تبلالا مالتي سو نايلوم معنتي حسابنا كم فارام لاس قاعد شوعتين اخر دليل لهو نتوم جرهتاتسي طباب نمن اسي دما فلتاتن طنقاقن نمهاب ايو مسبلح 4 5 اتي طبيب نمسالين ترغوامين زربا طبيبان عميق حساباتهم كستوعلسي نزي يسمع فلتاتون يوسخ اتلبام كا مخري يطري فرات እግዚአብሔር ንጥበብ መጀመሪያ አዩ አያሱ ንጥበብ ትምርትን ይንዕቁዎ ይልሎ ማለት ሶ ካብዚያና እንጀምር መጀመሪያ እታ ጥቅስ ሓደ ዘላ ጥቅሲ ምስላታት ሰሎሞን ወዲ ንጉስ ዳዊት ትብል ዘላ በኻል ትራንስሌሽን ገይረኻ ክንብባይ ምክንያቱ ኣብታ ጥቅስ ሓደ ንባዕሉ ገለ ዝኾነ ጥበብ ክንረክብ ኢና ጥቅስ ሓደ በቲፒቲ ትራንስሌሽን ከምብባይ ናብ ትግርኛ ምጽና ማለቲ ከምዚ ይልወሎ ብናይ እስራኤል ንጉስ ሰሎሞን ወዲ ዳዊት ከም ምሳሌ እተጻሕፈ ናይ መንግስቲ ምግላጽን ክትነብረሉ ዘለካ ቃላትን ኣብ ህይወት ክትነግስ ሓይሊ ንኽህበካ ዝተዋህበ ናይ ጥበብ ቃላትን ኣብዚ አሎ ይልወሎ እዛ ምዕራፍ ሓደ ብፍላይ ኣብ ሰለስተ ክንመቕላይና ሓደ ካብ ጥቅስ ሓደ ክሳዕ ጥቅስ 7 ብዛዕባ እንታይ ትሕብረና ተዳይልና ዕላማ ናይ ጥበብ ማለት እዩ ካብ ጥቅስ ሓደ ክሳዕ ጥቅስ 7 ጥቅስ ሓደ እንታይ ንኽነብር ሂበና ኣሎ ኢሉ እዛ ምሳሌ ዝተጻሕፈት ናይ መንግስቲ ዝኾነ ምግላጽ ክንዋሃብ ወይ ከዓ መንግስታዊ ሬቨሌሽን ክህልወና ካልአይቲ ክንነብረሉ ዘለና ቃላት ጥበብ ማለት ከመይ ጌርካ ንፍልጠት ናብ መሬት ዳውንሎድ ትገብሮይ ነትፈሊጥካ ዘለኻ ፍልጠትሲ ኣብ ባይታ ተውሩዶይ ስለዚ ክትነብረሉ ዘኽእለካ ካልኣይ ኣብ ህይወትካ ክትነግስ ጥበብ ንሰብ ንጉስ ትገብራ ዕሽነትካ ንሰብ ባርያ ይገብሮይ ማለት እዩ ስለዚህ ኣብ ህይወት ከመይ ጌርካ ክትነግስ ዝሕብረና ይልወሎ دحر كاب تقص شو منطق ساعة قطر شعته انتاي بلو ما تنقطع كاب حماق زخونة محزنات مالتي كل جزء حماق محزنات نتصبق لمات يطفوي سلازي كاب تقص شو منطق ساعة تقص شعته انت داري نبزي ودين أبوخا اسمع تكسات أبوخا يتحدقو تمرت ولادي كاي تحدقو حتى أنا تحبابو لخا حراية بولهم قالن دابله ما عدا نرينا مخنياتو ناتهم موداتهم غدغاديو يلولو مالتي دحر كاب تقصي عسرا سقع 33 موداتا زلخا حدا نغراو نري صبق مرጫ خنغبر زحبرنا ويكا طببسي او نسبات اتصوع طبباو نري سبات زصوعوا طبب زيكونسي اتا اتصوع طبب ابزي استوعلنا تدارينا سبات تماهيروم ويكا بستفالالي ነገር ዘጥሪው طبب አለው ካውዝ በለጽ ግን ጥበብ ንዓኻ ጸዊዓ ተጥሪየካ ኣሎ ስለዚ ኣብዛ ጥቅሲ ካብ ጥቅሲ 20 ዘሎ ኣብ ምዕራፍ ሓደ እንታይና ንሪ ጥበብ ከዓ ኣብ ወጻይ ትጭድር ሰብ ዘይኮነ ጥበብ ደሌሉ ዝጭድር ጥበብ ያ ሰባት ደሌላ ትጭድር ድሓር ኣብ ኣደባባይ ኮይና ከዓ ጥበብ ታይ ትገብር ድምጻ تسمع مالتي نعونا باي نابلت أتوم عياسو ساعة معشهم عشان نتفتو نابلت تتصوع سلازم نزام عرف حدا أبسلستين أنا خفلاي لكم الله كاب تقص حدا تقعد شوعته على ما نايت طبب كنرينا كاب شو من تسقع عسرت تشعته متن قطع كاب حماق زغنا محزنت كنرينا كاب عسرت تشعته ويكا كاب عسرة نتحت زلوا دمان تاينا نري تتصوع عين الطبب سبات تدل عين الطبب نسب تدل عين الطبب مالتي يسوس قويتاي دحر كاب تقص حدا كم زازر أنايا تقص خلت خنكيدنا طبابن تكساتن نمفلات إلولو تا طبابن تكساتن نمفلات تبلزل عب تقص خلته تا طباب تبلقال تشوكمه تبلابتنا إبرايست تشوكمه تا تكسات تبلقال دما بإبرايس موسار تبل تا تشوكمه تبلزل طباب زبل ناي تقرنجا قال تتقيم الله زلو كترقوم كلا دما ناي منبار كإلت طباب مالت فلتت رايزي كونه طباب مالت ناي منبار كإلت زبل ترقم اللوا حجي تقصخلت طبابن تكساتن مفلاط إلنا زلو ناي منبار كإلتن إلنا هون ترجمان خلينا ناي منبار كإلتن تكسات إلو ترجموا زلو تقرنيانا دما موسار تبل كوينا discipline correction training إلو يترجمها ناب تقرنيا تمتينها سنة سرعات ويكا سرعات مقبار
መእረምታ ምውሳድ ስልጠና ምውሳድ ንኣብነት ኣብ ሓድሽ ኪዳን እግዚኣብሔር ነቲ ዘፍቅሮ ሰብ ይቆፅዖ እዩ ዝብል ዘሎ ተተርጉሙ ዘሎ ብግሪክ ንሱ እንተዳርኢና ትሬኒንግ ይገብሮ እዩ ማለት እዩ ይቕጥቅጦ እዩ ማለት ደይኮነስ የሰልጥኖ እዩ ይእርሞ እዩ ተሳልሰይቲ ድማ ስርዓት የትሕዞ እዩ ምክንያቱ እንተዳ ዘይኮይኑ ትቆልዓ ወደቡ ይኮነን ወይ ከዓ ስዲ ኢልወሎ ማለት እዩ ሕጂ ኣቦ ንውልዱ ሰለስተ ነገራት ዲሲፕሊን ገብረሉ ስልጠና ይህቦ ማኣረምታ ይህቦ ስለዚ እዛ ጥቕሲ ክልተ ጥበብን ተግሳፅን ንምፍላጥ እዛ መጽሓፍ ንምንታይ ተጻሒፋ ጥበብን ተግሳፅን ንምፍላጥ ታ ጥበብ እንታይ ኢልና ከመይ ጌርካ ክትነብር ኣለካ ናይ ምንባር ዘዴ ንዓኻ ካልአይቲ ድማ ተግሳፅ ንዓና ንሓበሻ ዝበዝሐ ግዜ ግደፍ ኣይትግበር ወይ ከዓ ተጋጊኻ ኣለኻ እዚ ክኸውን ነይርዎ ምባል እዩ ተግሳፅ ማለት ግን ማኣረምታ መሃብ ካልአይቲ ኮሬክሽን ወይ ድማ ስነ ስርዓት ዲሲፕሊን ምትሓዝ ስልጠና ትሬኒንግ መሃብ ኢልዎ ኣሎ ማለት እዩ ድሓር ቃላት ፍልጠት ንምስትውዓል እዛ ቾክማ ሂልዋ ዘሎ ጥበብ ንዓኻ ትደልየካ ዓይነት ጥበብ እያ ማለት እዩ ንስኻ ትደልየ ዓይነት ጥበብ ኣይኮነትን ምሻብ ሓድሽ ክዳን ጥበብ ጠቢባን ከጥፍእ ምስትውዓል ኣስተውዓልትውን ከፍርስ እየ ዝብል ፅሑፍ ኢልወል እዚኣ ኣይትፈርስን እያ እታ ሰባት ዝኸዓብትዋ ጥበብ ግን ንሳ ንክርስቶስ ሕሊፋ ዝሃበት ስለ ዝኾነት ንሳ ትጠፍእ እያ ማለት ብየነይቲ እያ ትጠፍእ በዚ ዓይነት ጥበብ እዚኣ ትጠፍእ ማለት እዩ እዛ ጥበብ እዚኣ ተማሂርካ ተምፃእ ኣይኮነትን ተመሊእካ ተምፃእ ንሳ ደልያ እያ ትመልኣካ ንስኻ ከድካ ይኮንካን ተምፃእ እሳ እያ ትደልየካ ትጨዲራ እያ ትፅውዓካ ማለት እዩ أملاخ سمي بارخ دعاء تقص سلسته زلبم تكساتن صدقن فردن قنعنان نمقبال يلولو سلسته نغرات حاده زلبم تكسات سلازين عنتو انتايلنا تكسات مالت نعخا حلنانا زيكونه زعربلكا حلناخا زيكونه زعربلكا يلب مكاي حقኛ ተግሳጽ ለባም ይዝገብረካ ምክንያቱ ተግሳጽ ዝብል ትርጉም እንታይ ኢልና ዲሲፕሊን ይህበካ ማአረምታ ይህበካ ትሬኒንግ ይገብረካ ሓደ ሰብ እንድሕር ስነ ስርዓት ሃልይዎ ማአረምታ ዝወስድ እንተራ ኮይኑ ትሬኒንግ እንተራ ዝገብር ኮይኑ ሰብ እዚ ለባም ክኸውን ይኽእል ማለት እዩ ስለዚ ሓቀኛ ተግሳጽ የለብመካ እሞ ጽድቅን ፍርድን ቅንዕናን ንምቕባል ይልወሎ ድሕሪዩ እታ ጽድቅ ትብል ዘላ ቃል ታ ራይቸስነስ ትብል ቃል ኮይና እታ ራይቸስነስ ትብል ቃል ድማ ራይት ሪሌሽንሺፕ ምስ አምላኽ ወይ ከዓ ራይት ዝኾነ ስታንዲንግ ምስ አምላኽ ቁኑዕ ዝኾነ ደው ምባል ምስ አምላኽ ወይ ከዓ በማን አምላኽ ናይ መቕማጥ መሰል ኣብ ቅድመ አምላኽ ብዝምድና ምስ አምላኽ ናይ መቕራብ መሰል ኣብ ሓድሽ ክዳን ከም ንሪኦ ሮሚ 5 ጽድቂ ውህበት እዩ ባርሲ በእምነት ካብ ጸደቅና ምስ አምላኽ ብጎይታና ኢየሱስ ክርስቶስ ሰላም ኣለና ኢልወሎ ሕጂ ጽድቂ ውህበት እዩ ነቶም ውህበት ጽድቅን ትርፊ ጸጋን ዝተቀበሉ ውህበት ጽድቂ the gift of righteousness አምላኽ ንደቀ ሰባት ዝሃበና gift ጽድቂ እዩ እዚ ጽድቂ እዚ ልዎ ሓደ ካብቲ ነጽድቂ ዝንረኽበሉኻ ብዊዝደም ማለት እዩ ዘለብም ተግሳጽን ጽድቅን ፍርድን ቅንዕናን ንምቕባል righteousness ከምኡኻ justice ንምቕባል ራብዒቲ ጥቕስ 4 ነቶም ገርህታት ሲ ጥበብ ይልዋሎ ማለት እዩ ሕጂ ገርሂ እዛ ገርሂ ትብል ዘላ ቃል ከምዚ እንታይ ኮነትን እትሰብ ዓሻ ወይ ከዓ ዘይፈልጥ ማለት ዘይኮነት ገርህ ትብል ዘላ ቃል እንታይ ትብል ቃል ፔቲ ትብል በዕብራይስጥ ኮይና ትርጉማ ድማ ሓደ an experienced ዝኾነ ሰብ ተሞክሮ ዘይብሉ ሰብ ኣያቱ ትርጉም ማለት እዩ ሕጂ ነፍስ ወከፍ ጥቕሲ ዕብራይስጥ እንተ ብዛሕኩ ኣይትፅልዮን ኢኹም ንምንታይ ኢኹም ዝገብር ዘለኹ ገሊኡ ኣብ ትግርኛና እቲ ቃል እትሲ ክንፈትሖ ከለና ስለንሽገር እዩ ንኣብነት ተግሳጽ ዝብል ቃል ተግሳጽ ማለት ንዓና ንሓደ ሰብ ንኽንጋሳሰጽ ኮለና ኣሕዋተይ ስለዚ እንታይ ማለት እዩ ክንጋሳሰጽ ማለት ምጽኢልካ ናትናኤል ተጋጊኻ ኣለኻ እዝን ኮሚ ብትርእስና ተግሳጽ ግን ናብ ብዙሕ ክንፈላለየ ንኽእል ኢና በቲ ሓቀኛ ትርጉም እንተዳሪና ስነ ስርዓት ንምትሓዝ ማኣረምታ ንምሃብ ታሳልሰይት ካ እንታይ ኢልና ስልጠና እውን ተግሳጽ ዝብል ቃል ተጠቂሙሉ ዘሎ ስለዚ ዕብራይስጥ ዘብዝሕ ዘለኹ ማለት እዩ እዛ ገርህታት ኢልዋ ዘለኻ እንታይ ትብል ተሞክሮ ዘይብሉ ስለዚ ክነብባ ከለና ነቶም ተሞክሮ ዘይብሎም ሰባት ጥበብ ይህብ ማለት እዩ ንመንእሰይከ ፍልጠትን ጥንቃቐን ንምሃብ እዩ ማለት እዩ ሕጂ ሓደ ነገር ናብ ሓድሽ ክዳን ክኸይደ ብዚኣ ናብ ሓድሽ ክዳን ከይደ ሓንቲ ጥቕስ ከንብበ ኣብ ሓድሽ ክዳን ኣብ ቲቶስ ምዕራፍ ድሓን ካልኣይ ጴጥሮስ ምዕራፍ 3:18 መራይ ና ቲቶስ ድሕሪ ኢልና ክንረአና ካልኣይ ጴጥሮስ ምዕራፍ 3:18 ኣብ ኮመንት ስደድዋ ካልኣይ ጴጥሮስ ምዕራፍ 3:18 እንታይ ትብል ኣላው ብጸጋን ብፍልጠት ጎይታናን መድሓኒናን ኢየሱስ ክርስቶስ ደኣ ዕበዩ ብኽንደይ ሓደ ብጸጋ ኢሉ ስሚርላ ኤንድ ኢሉ ተጠቂሙሎ ብጸጋ ጥራይ ዘይኮነ ብጸጋን ከምዚ ናትናኤልን
አርያምን እንተ ዳይለ ናትናኤል ንዝብል ቃል ንኽልተ ቃላት መላገብ ንጥቀመሉ ሓረግሲ ማለት እዩ ናትናኤልን እንተ ዳይለ ግድን ክቅፅል ብድሕሪዩ ስለዚህ ብጸጋን ምስበልኩ እቲ ጸጋ ካ እንታይ ዝኾነ ጸጋ ብፍልጠት ጎይታናን መድሓኒናን ካልእቲ ብፍልጠት ጎይታና እንደገና ድሓርከ መድሓኒና እዚ ጎይታና ንብሎ ዘለና ካ እንታይ እዩ መድሓኒና እዩ ስሙ ይባረኽ ኢየሱስ ክርስቶስ ዳ ዕበዩ ሰብ ከዓብየላ ዝኽእል ፍልጠት ሓንቲ እያ ማለት እዩ ወይ ከዓ ጥበብ ክቐስመላ ዝኽእል ፍልጠት ሓንቲ እያ ብጸጋ ኣምላኽን ኣብ ኢየሱስ ክርስቶስ ዘለዎ ፍልጠትን ኣብ ኢየሱስ ከም ጎይታን ከም መድሓኒን ዘለዎ ፍልጠት ንሰብ ከዓቢ ይገብሮ ማለት እዩ ካብዚ ፍልጠት ወፃኢ ሓደ ሰብ እንተ ክፈልጥ ጀሚሩ السب زي ولا قا يأمروا فلتات زلوا يمسلو انت عانت فلتات يحزلو ناي مريت زخونه فلتات ناي مريت زخونه طبب يحزلو مالتي which is زي طقمو تناي سماي فلتات تصويعات رخبك ስለዚህ ጸጋ አምላክ ንዓኻ ጸውዒ ይዝረኽበካ ጎይታ ኢየሱስ ንዓኻ ጸውዒ ይዝረኽበካ መድሓኒኻ ንዓኻ ጸውዒ ኣድሒንካ እዚኣ ተሐቀኛ ጥበብ እያ እታ ንስኻ ትደልያ ጥበብ ግን ክትዕብየካ ይትኽእልና ማለት እዩ ስለዚህ ሰብ ዝዓቢ ብጸጋን ብፍልጠት ጎይታናን መድሓኒናን ኢየሱስ ክርስቶስ ዕበዩ ናብ ምሳሌ ንምጻእ ጥቕስ 4 ነቶም ገርህታት ሲ ጥበብ ነቶም ተመክሮ ዘይብሎም ሓደ ነገር ንኽጅምር ተመክሮ ዘይኮነ ዘድልየካ ጥበብ ይዘድልየካ ማለት እዩ አስሙሮ ላዚያ ኣብ ህይወት ሓደ ነገር ንኽጅምሩ ዝኾነ ይኹን ነገር ንኽጅምሩ ተመክሮ ደይኮነ ዘድልየኩም ጥበብ ይዘድልየካ ማለት እዩ ተመክሮ እናኸድካ ተኻዕብቶይ ጥበብ ግን ተመሊእካ ትጅምሮይ ናይ ኣምላኽ ጥበብ ንውሽጥኻ ምስ መላእካ ንኽጅምር እግርኻ ክትስጉም ትኽእል ኢኻ ማለት እዩ ምስ ጀመርካ ናብ ተመክሮ ገጽካ ኸይድካ ኣለኻ that's why ጥበብ ኣምላኽ ክትብገስ ከለኻ ትሒዛ ተባዕ ትገብረካ እምበር ምስ ተበገስካ ኣይኮነትን ተባዕ ትገብረካ ክትብገስ ከለኻ ብፍልጠት ብጸጋን ተቢዕካ ትብገስ ማለት እዩ እዚኣ እንዳርኣና ኸለና ወኸለና እዞም ነቶም ገርህታት ሲ ጥበብ ትብል ዘላ ክንሪያ ስለ ዝደለኹ ናብ ቲቶስ 2:13 ንኸድ ቲቶስ 2:13 እንታይ ኢሉሎ ካብ 11 ክንብቦ ኢድሓነይ ጸጋ ኣምላኽ ተገሊጹ ንኹሉ ሰብውን ምድሓን ኣምጽኡ እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒናን ኣብቲ ዓንተ ወይን ኢየሱስ እንታይ ኢልዎ ጎይታናን መድሓኒናን ስለዚ ኢየሱስ ጎይታ እዩ ኢየሱስ ከዓ እንታይ መድሓኒት እዩ ወይ ከዓ መድሓኒ ከም ንብል ነርና ዝሓለፈ ሕጂ ከዓ ኣብዚ እንታይ ኢልዎ ኣሎ ናይቲ ዕዙዝ ኣምላኽና ኢየሱስ ኣምላኽና ካላይከ መድሓኒና እዩ እቲ መድሓኒናስ ንሱ ከዓ ለካ ኣምላኽና እዩ ማለት እዩ ብኻልእ ኣባሃላ መድሓኒና ጥራይ ዘይኮነ ለካ ንሱ እውን ኣምላኽና እዩ ማለት እዩ ኢየሱስ ክርስቶስ ምግላጽ ክብሪ እናተጸበና ኢሉ ግፍዕን ዓለማዊ ትምኒትን ክሒድና ኢሉ ኣብዛ ዓለም እዚኣ ብጥንቃቐ ብጽድቅን በምልኾን ክንነብር ይምህረና ኣሎ ሕጂ እውን ኣብዚ ምጽዋ ንሕና ዘይኮንና ናይ ጸጋ መምሃራን ንበሃል ንሕና ኢና ናይ ጸጋ ተመሃሮ ንበሃል ጸጋ ኢናዓና መምህርና ዝበሃል እዛ ኣብዚ ምሳሌ ንሪኣ ዘለና ጥበብ እንታይ እያ ንስኻ ዘይኮንካ ጥበብ ትምህራ ጥበብ ያ ንዓኻ ትምህረካ እዛ ጥበብ ባይዘ ወይሳታ ጸጋ እንድያ እሱ ከዓ ኢየሱስ እዩ ማለት እዩ ትሕቲልና ክንሪኦ ኢና ንሱ እዩ ዝደልየካ እምበር ንስኻ ይኮንካ እንትደልዮ ንስኻ ዘይኮንካ ድሕሪ ናይ ጸጋ መምህር ንስኻ ናይ ጸጋ ተምሃራ ኢኻ ናይ ጥበብ መምህር ዘይኮንካ ናይ ጥበብ ተምሃራ ኢኻ ጥበብ ኩሉ ግዜ ትጽውዖ ማለት እዩ ባይብል እንዳንበብካ መጽሓፍ ምሳሌ እንዳንበብካ ኾነ ካልእ መጽሓፍቲ ሲ ጥበብሲ ትጽውዓካ ንዓኻ ተለብመካ እንታይ ኢልዎ ጥቕስ 3 ዘለብም ተግሳጽን ጽድቅን ምስ ኣምላኽ ራይት ዝኾነ ኢንቲሜሲ ክህልወካ ጥበብ ለባም ዝኾነ ሰብ ትገብረካ ማለት እዩ ነቲ ሓቀኛ መንነትካ ተፍልጠካ እሞ ንስኻ ብክርስቶስ ኢየሱስ ውሉድ ስለ ዝኾንካ ባርያ ከዓ ስለ ዘይኮንካ ገላትያ 4:6-7 ውሉድ ካብ ኮና ኣሕዋተይ ባሮትካ ኣይኮናን ባርያ ስለ ዘይኮንካ ምስ ኣምላኽ ከም ባርያን ጎይታን ዘይኮንካ ከም ኣቦን ውሉድን ኢኻ ትራኸብ ኢላስ ጥበብ ንዓኻ ትጽዋዓልካ ውሽጥኻ ጥበብ ትህበካ ኣምላኽ ስሙ ይባረኽ ስለዚ ብጥንቃቐ ኸኢልዋ ኣሎ ብዚ ኣብ ጥቕስ 4 ከዓ ረዩ ኣብ ቲቶስ ምዕራፍ 1:13 ኣብዛ ዓለም እዚኣ ብጥንቃቐ ብጽድቂ በምልኾ ሰለስተ ነገር ሓደ ጥንቃቐ ካልአይቲ ጽድቂ ሳልሰይቲ ኣምልኾ ጽድቂ እንታይ ኢልና ጽድቂ ማለት ሓጢያት ከይገበርካ ምምልላስ ማለት ዘይኮነ ጽድቂ ማለት ራይት ስታንድ ምስ ኣምላኽ ምህላው ኣብየማን ኣምላኽ ቁኑዕ ዝኾነ ኣቋቋም ምህላው ወይ ከዓ መቐመጢ ምርካብ ወይ ከዓ ምስ ኣምላኽ ቁኑዕ ዝኾነ ዝምድና ምውናን እዩ ስለዚ ሓደ ሰብ ምስ ኣምላኽ ቁኑዕ ዝኾነ ዝምድና ክህልዎስ ይገብረካ እቲ ጽድቂ ብፍላይ ከዓ ንመን ጥቕስ 4 ንመንእሰይ ፍልጠትን ጥንቃቐን ንምሃብ ሕጂ ክትጥንቀቕ እንድሕር ኮንካ ክትፈልጥ ኣለካ ካብ ምንታይ ትጥንቀቕ ከይፈለጥካ ክትጥንቀቕ ኣይትኽእልኒ ኢኻ ማለት እዩ ካብ ምንታይ ኻ ትጥንቀቕ ፍልጠት የድልየካ እቲ ፍልጠት እቲ ጥበብ ትህበና ኢሎ እቲ ፍልጠት ምስ ሃበትና ኻ ተጠንቅቐና እዛ ንቕበላ ፍልጠት ከዓ እንታይ ዓይነት ፍልጠት እያ ካልኣይ ጴጥሮስ ምዕራፍ 3 እንታይ ኢልና ብጸጋን
بفلتت غويتا يسوع كريستوس مدحانينا يسوع كريستوس عبيو سلا غويتان مدحانن يسوع سلا تصغو طراي بمسمعيخا اذا عينت فلتت رايخه تحزا كابزيا فلتت وصاخ عبيك ايكدني نزا فلتت زي مسحاسكا اذا فلتت زي بطنقاقن بصدقن بملخون كتنبر اب عالم كلخا غفعي خيدكا كتنبر تخلكان تمهركان ابص صباح ترين تغبركا تمهركا زبل قال تماهركا ايوداكان مالتي تماهركا ايوداكان ابص صباح تمهار اللخا that's why لما انت بيرفكت ስለዘይኮንካ ንርእስ ካይ ተኸሳኒኻ ጥበብ ተኸሰካ አይኮነትን ጥበብ ተሰልጥነካ ማለትዩ ኣብ ስልጣና ኢኻ ዘለኻ ኣምላኽ ስሙ ይባረኽ ሕጂ